اوكي نايلوم مصنعت مصحف قدسنا عبراويان 6 كاب قصر 1 كسا 21 كخوني كاب قصر 1 كسا 8 تزلو خنببيمو تي غويتا وشت اذا امطو ነገር قلطف الى كافلكم مالتي سلازي ناي كريستوس مجمرتا ነገሩ حديقنا بنسحا كاموت قبري بأمنات بأملاخ بتمرت تمكات منبار عداو بتنساء موتات بنايزل عالم فردون كم بحدش مسارت هاي نسارت مو نافذ آمين نحلف آمين أملاخ انتفا أدوس نزد ما خنقبروينا نتوم حدق زي برهان زبرحالهم اتسمياوي وبت كازت عامو تماقلت منفس قدسون زخونو اتسنايك على أملاخن حيلتات متسن عالم كازت عامو انت ودقو نود أملاك كم بحدش نرقصهم سلز سقلوا بجهدون زلاقت قلوا سلز خونو كم بحدش ننسحق حدثوا أي كلونه إتا بزح جزينتا نتي أب أز ورد زناب ستيت مدرينتهم بزعبهم زحرسوز تكم فرنت حبتهم كم أملاك برخت تركبيا إشوخن دانديران انت بقولت جنا نقفتن تغامر جمنيا مودة تاون من داديب هاليلويا إذا خفلزي كاب مالت إذا معرف شدشته كاب نيزا حلف سمون مصنعتنا زقت على خفلي مالت كام معرف حموشته مالتي عم معرف حموشته خمزرا عنايو صحاف نيزي مصحف نتوم سمعتو ابت زدلي منفساو بيت زي مبصحهم وي اب كريستنا هيوتهم كمت خعبيو زغبؤم عبيت بزي مرآيهم كم زغنهم رئنا نيرنا صبوق غيركم سمعوني لوم مملاط كخونلناي بخلينا نملط እግዚአብሔር ስሙ ይባረክ አሜን አመራፍ ሐሙሽተ ከበሐደ ከበ 11 14 እንታይልዎም ኔሩ بزعبو بزوح نجر انبلو نيرو الناس نمسمع دنزوزات ስለዝሆንኩም ትርጉሙ ጭንቂው كم واحد زمانوس ممهران كتكونوا متجبعكم نيرو نتنا مجمرتا تمرت قلعت نايك الأملاح كم بحدش كمهركم يدليكم على موت أبعد أمبرت تصم بالإي أيليكم ني أبعد قلب زبالك كل قول أيمو بنايت صدق نجر فتون أيكونن تصم بالعجنانتهم تصبقن كفؤن نمفلاي بملماد بلبون زلامدو بصحات إلو نيرو أم معرف شدشته كاب قطر حدك سلسته أبزلو خفل دما كابتن أي مجمرتا تمرتو قلعو وي مبعتاوي زخونة تمرتي نابفتس أما وي نابتزغط التمرتتات كحالفو غمزلوهم كنقروم كلوين عن رئيزالنا صحافنا يزي متصحف ولا قاسب إبراويان اتزلوه منفساوي درجة كم تزدليون تزيكونه مالت سب إبراويان اتسوم بالعلم مقاب دلوات انت زي نبارو كم تأقدمو زبلو بزح زبلو نقر سلزلوه كم زي عبايو قولعوت مرأيوم من بربحة خم زي بلو بمردع نابتخبلوم زدليو حاسا وي كم محلالفو زدليو ملأختي كحلف كلوينا أبزن رئيزالنا حق إيدا قدسان قلعتيهم إلوامي جن تبات راي مقلابو نوعهم صبو سلازي كونه كابهم كقرب زغبوزو سبات كلو سلازخو ليلو نابت عصم بالعي كحلف كلنا نري زلنا ازي ام معرف شدشته كاب قطر حدك 10 تخلت زلو متنققتا مست اقدمو ام معرف كلته قطر حده ام معرف 3 كاب 10 تخلتك 10 جاءت كمون ام معرف حموشته كاب 10 تحدك 10 4 زحابو منطنققتا تزخيدي أبزوم زتقصناهم كفلتات انتاي لوم نيرون دهر إلنا ما انت خين تقف نابت السمعنا يو عزينا نقلب لوم نيرو حق إيدو تذكرون دهر كوينكم نزي أم معرف كل التقصر حدينا نرخبو مالجي كالي انتاي لوم نيرو أم معرف سلسة كاب قطر 10 تقلتك 10 جاعت تبزلو دما نحد حدكم تمع عدو 5 حجي لوم نقبرو تسنحنا مالجي نقبرو زلنا مالتي حاتيات أي عشوكم كابحيا أملاخ زرح أكوي زي أمل لبك هلوكم تتأنققو ما أنت تماقلت كريستوس كتكونو نتا مجمرتا أمنتوهم كسع موداتا أتنيقهم حازو لو مدمتو تسمعهم لبهم أي تتررو أب عرفت أملاخ متان كتآتو زي أمل لبي كابخاتكم أرحقو إلوام نيرو أم عرف حموشته كاب 10 حدث 10 4 دما نمسمع دنزوزات أي تخونو
ቁልዕነት ሓዲኩም ዕበይልዎም ነይሩ ኣብዝና ኢሎም መጽናዕትናውን ተመሳሳሊ መጠንቀቅታታትን ምዕዶታትን ከመሓላልፈሎም ኮሎ ኢና ንርኢ ዘለና ካብ ቁጥሪ 1 ክሳብ 3 ከይድና ክነንብብ ኮለና እንታይ ዝብለና ስለዚ ናይ ክርስቶስ መጀመርታ ነገሩ ሓዲግና ብንስሓ ካሙት ግብሪ በእምነት በአምላኽ በትምህርት ጥምቀት በመንባር አዳው በትንሳኤ ሞታት ብናይ ዘለዓለም ፍርዱን ከም በሐድሽ መሰረት አይንሰረትሞ ናብ ፍጻሜ ነህላፍ አምላኽ እንተፈኦዶስ ነዚ ድማ ክንገብሮይና ይብለና ኣብዚ ቅዱሳን ሽድሽተ መሰረታዊ መምርሕታት ወይ አስተምህሮታት እዮም ተዘርዚሮም ንሪኦም ዘለና እቲ ቀዳማይ እንታይ ዝብል እዩ ብንስሓ ካሙት ግብሪ ዝብል እዩ ሓደ ሰብ ካብ ሓጢያቱ ካብ ከንቱ ዝኾነ ስርዓት ክምለስ ኮሎ ማለት እዩ ዳግም ክውለድ ኮሎ ማለት እዩ ዘይተነሰሐ ሰብ ወይ እቲ ምስ አምላኽ ዘይተዓረቀ ሰብ ኩሉ ዝገብሮ ግብሪ ኣብ ቅድመ አምላኽ ተቐባልነት ዘይብሉ ሙት ግብሪ እዩ መወዳእቱ ድማ ናይ ዘለዓለም ጥፋት እዩ ንስሓ ካብ ሙት ግብሪ ሓደ ካብቶም አገደስቲ መሰረታዊ መምርሕታት እዮም እንተኾነ መመሊስ ከም መሰረት ከተቀምጦ አይግባአኒ መሰረት ዝስረት ኣብ ልዕልቲ መሰረት እቲ ዝድለይ ነገር መታን ክንደቕ ሓቀደ ቅዱሳን ጸሓፊ ናይዚ ክፍሊ ከጨብጦም ዝደልዮ ሓሳብ ድማ ነዚዩ በቃ ሓንሳብ you know it እዚ ነገር እዚ ተነጊርኩም ጌርኩም ኣለኹም ሕጂ ድማ ናብቲ ዝቅጽል ምዕራፍ ህለፉ ይዝብሎም ዘሎ እቲ ካልኣይ ከም መሰረታዊ መምርሕታት ተጠቂሱ ዘሎ ብዛዕባ በእምነት በአምላኽ ይልዎ ዘሎ ወይ ድማ ኣብ አምላኽ ምእማን ዝብል ማለት እዩ ኣብ ክርስትና እዚ ወሳኒ ነገር እዩ ሓቀደ ቅዱሳን እምነት ኣብ አምላኽ ናይ ኩሉ ነገር መፍትሄ ናይ እግዚአብሔር ቃል ኣብ ዕብራውያን 11:6 ከይድና ክነንብብ ኮልና እንታይ ይብለና ብዘይ እምነት ግና ንአምላኽ ከስምርዎ ኣይከኣልን እቲ ናብ አምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝቦን ከኣምን ይግብኦ ይብለና በእምነት በአምላኽ ወይ ኣብ አምላኽ ምእማን ልክ ከም ንስሓ ካብ ሙት ግብሪ አገዳስ ነገር እዞም ክልተ መሰረታዊ መምርሕታት አገደስቲን ምትሕሓዝ ዘለዎምን ክንፈላለዮም ዘይንኽእሎም ነገራት እዮም ሓንሳብ ምስተሰረቱ ድማ ደጋጊምካ ምስራት ዘይድልዮም ነገራት እዮም ከምኡ ስለ ዝኾነ ኻዩ ኣብዚ ናብ ፍጻሜ ኣቢልና ነሕለፍ ኢሉ ክብሎም ኮሎ ንርኢ ዘለና ንዝኾነ ነገር መሰረት ኣዝዩ አገዳስን ወሳንን ነገር እዩ ሓቀደ ቅዱሳን መሰረት ዘይብሉ ነገር ቀልጢፉ ክፈርስ ናይ ግድን እዩ ከምኡ ስለ ዝኾነ ኻዩ መሰረት ኣዝዩ አገዳስ ነገር ኮይኑ ክዝንጋዕ ዘይብሉ ነገር ግን እንታይ እንደሕር ኢልና ናይ መሰረት አገልግሎት እዩ አሜን ደ ቅዱሳን ሓደ ሰብ ፕላሶ እንደሕር ክሰርሕ ኮይኑ እቲ ሓደ ሰብ ገዛ ክሰርሕን ግራውንድ ፕላስ 1 ክሰርሕን እቲ ዝስርቶ መሰረት ይፈላለዩ ሓቀደ ቅዱሳን ምክንያቱም እቲ ኣብ ልዕልቲ መሰረት ዝወድቕ ክሕዞ ዝኽእል ነገር ጌርካ ኢኻ ትቆዕቶ ማለት እዩ ስለዚ መሰረት ኣዝዩ አገዳስ ነገር እዩ እቲ ዘገድስ ግን ናይቲ መሰረት አገልግሎት እዩ ሓደ መሰረት ዝስረት መታን እቲ ኣብ ልዕሊኡ ክንደቕ ዘሎ ነገር ክንደቕ እምበር መሰረት ጥራይ ኮይኑ ንዘለዓለም ክነብር ኣይኮነን ሓቀደ ቅዱሳን ፋውንዴሽን very important እዩ ነዚ ነገር እዩ ኣብዚ ንሰብ ዕብራውያን ሎሚ ድማ ንዓይና ኣሃትኩምን በዚ ቃል ገይሩ ከጨብጠና ደልዩ ዘሎ ከም ሳልሳይ ኣቐሚጥዎ ዘሎ መምርሒ እንታይ እዩ ብዛዕባ ትምህርቲ ጥምቀት እዩ ኣብ ናይ ትግርኛ ትርጉም ጥምቀት ጥራሕ ኢሉ ተርጉሙልና እንድሕር ኣብ ካል ትርጉማት ወይ ድማ ኣብ እንግሊሽ ከይድና አንቢብናዮ ብዛዕባ ትምህርቲ ጥምቀት ዘይኮነ ዝብል ትምህርቲ ጥምቀታት ይዝብል እና ኣነ ንስኻትኩምን ምናልባት ሓደ ጥምቀት ጥራይ ንፈልጥ ንኸውን ወይ ክልተ ንፈልጥ ንኸውን አይሁዳውያን ግና እቲ ካልእ ስርዓታቶም ሓዲግና እንተው ሓደ ሰለስተ ጥምቀታት ይፈልጡ እዮም እቲ ቀዳማይ ሓደ አሕዛብ ናብ አይሁድ እምነት ክመጽእ ኮሎ ሓደ አሕዛብሲ ፈሪሳዊ ክኸውን ኮሎ ማለት ናብ አይሁዳዊ እምነት ክመጽእ ኮሎ ዝጥምቆ ጥምቀት ኣሎ ካልኣይቲ ዮሐንስ መጥምቅ ዘጥምቆ ዝነበረ ጥምቀት ኣሎ ሳልሳይ ድማ ኣነ ንስኻትኩምን ብኢየሱስ ክርስቶስ ምስ ኣመና ተጠመቕና ጥምቀት ማለት ብዛዕባ ዝውን ኣሎ ማለት እዩ
ብዛዕባ ዚውን ጸሓፍ ናይዝ መጽሓፍ ከመሓላልፍ ከሎ ብዛዕባ ጥምቀት ውን እንታይ ኢሉ ተመሳሳሊ መልእኽቲ ያመሓላልፉ ጥምቀት ውን ሓንሳብ ብኢየሱስ ክርስቶስ ምስ አመና እንገብሮ ወይ እንፍጽሞ ተግባር እምበር ደጋጊምና እንገብሮ ነገር አይኮነን ስለዚ አኡ ደዋይ ትበሉ ናብ ፍጻሜ ሕለፉ ክብሎም ከሎ ኢና ንሪ ዘለና ከም ራብዓይ አቀሚጥዎ ዘሎ እንታይ እዩ ብዛዕባ ምንባር አዕዳው እዚ ኣብ ቤተ ክርስቲያናትና ልሙዲ ማለት እዩ እዚ ስርዓት እዚ ሓደ ግዜ ድሕሪ ጥምቀት ሰባት ንፉሊ አገልግሎት ክፍለዩ ክላአኹ ከለው ሕሙማት ንምፍዋስ ከምኡ ድማ ንምብራኽ ንጥቀመሉ አገዳሲ ስርዓት እዩ እዚ ስርዓት ግና በቃ ከም ዶክትሪን ክትሓዝ የብሉን እዚ ነገር እዚ መሰረታዊ ነገር ከም ዝኾነ ፈሊጥና ከምዚ ጸሓፍ ናይዝ መጽሓፍ ዝምዕደና ዘሎ ናብ ፍጻሜ አቢልና ክንሓልፍ ይግባን ኩሉ ነገር ከም ስርዓት እንደሕሪዝናዮ በቃ ዶክትሪን ጌርና እንደሕሪዝና አሸጋሪዩ አይና አቢልና በቃ ንዑን ከምዚ ሕጊ ማለት ከም ሕጊ እንደሕር ጌርናዮ በቃ ክነፍርሶ ኾለና ግልቲ ክስማዓናዩ እንደሕር ዘይ ጌርናዮ ማለት መሊስካ ናብ ስርዓት ምእታው ማለት እዩ ከም ሓሙሻይ ተቀሚጡ ዘሎ መምርሒ ወይ አስተምህሮ ድማ ብዛዕባ ትንሳኤ ሙኡታት እዩ ኣብዚ ብዛዕባ ኩሉ ሰብ ኣብ መወዳእታ መዓልቲ ብዛዕባ ዝረኽቦ ትንሳኤ ዝዛረብ ዘሎ ማለት እዩ ከም ሻድሻይ ኣቀሚጥዎ ዘሎ እንታይ እዩ ብዛዕባ ናይ ዘለዓለም ፍርዲ ጸሓፍ ናይዝ መጽሓፍ እምበኣር ነዚ መባእታዊ ትምህርቲ ሓዲጎም ናብቲ ፍጻሜ አቢሎም ክሓልፉ ከም ዘለዎም እዩ ኣብዚ ዘተሓሳስቦም ዘሎ ክብርን ጎይታ ይኹን ኣብ ቁጥር 3 እንታይ ኢሉ አምላኽ ተፈኦዶስ ነዚ ድማ ክንገብሮ ኢና ኢሉ እዚ እንታይ ዘርኤና እንደሕሪልና ዝቃል እዚ አምላኽ ተፈኦዶስ ነዚ ድማ ክንገብሮ ኢና ዝብል ቃል እንታይ ዘመላኽተና እንደሕሪልና ኣብ አምላኽ ምውካሉ ወይ እምንትኡ ኣብ አምላኽ ከም ዝኾነ ወይ ከም ዝገበረ ዘመላኽት ቃል ክብርና አምላኽ ይኹን ካብ ቁጥር 4-8 እንታይ ይብለና ነቶም ሓደ ግዜ ብርሃን ዝበረሃሎም እቲ ሰማያዊ ውህበት ካዝጣዓሙ ተማአልቲ መንፈስ ቅዱስን ዝኾኑ እቲ ሰናይ ቃል አምላኽን ሓይልታት መጽን ዓለም ካዝጣዓሙ እንተወደቁ ንወዲ አምላኽ ከም በሐድሽ ንርእሶም ስለ ዝሰቕልዎ ብግህዶውን ዘላግጹሉ ስለ ዝኾኑ ከም በሐድሽ ንንስሓ ክሕደሱ ኣይከኣሉን እታ ብዙሕ ግዜ ኣብ ኣዝወረደ ዝናብ ሰተየት ምድሪ ነቶም ብዛዕባኦም ዝሓረስዋ ዝጠቅም ፍረ እንተሓበቶም ከም አምላኽ በረኸት ትረክብ እሾኽን ዳንዴራን ተብቆለት ግና ንቕፍትን ጥቃመርገምን እያ መወዳእታውን ምንዳድ ኢሉ እዚ ክፍሊ እዚ ብጣዕሚ ኣነ ካብ መጽናዕት ካብ ንጅምር ብጣዕሚ ቻሌንጅ ዝገበረኒ ክፍሊ እዚ ክፍሊ እዚ እዚ ክፍሊ እዚ ብጣዕሚ ንምርድኡን ንምትርጓሙን ኣዝዩ ከቢድ ክፍሊ እዩ ብዛዕባ እዚ ክፍሊ እዚ ዋላ ኮሜንታሪ ክተንብቡ ከለኹም ዋላ ዝተፈላለዩ ነገር ከተገላብጡ ከለኹም ዝተፈላለዩ ሓሳብ እዮም ዝህቡ ብዛዕባ እዚ ክፍሊ እዚ ማለት እዩ ገሊኦም እዚ ክፍሊ እዚ ብዛዕባቶም ድሕነቶም ዝሰዓኑ ሰባት ይዝዛረብ ዝብሉለው ገሊኦም ድማ እዚ ክፍሊ እዚ ብዛዕባቶም ኣብ መንፈሳዊ ህይወቶም ዕቤት ወይ ብስለ ንዘይረኣዩ ሰብ ናይ ዕብራውያን ኣመንቲ ዝዛረብ ዘሎ ይብሉዮም ገሊያቶም ድማ ክርስቲያናት ኢና ዝብሉ እናበሉ ዝነብሩ ድሓር ግን እቲ ክሕደቶም እምነቶም ካብ መጀመርታ ሓቀኛ ከም ዘይነበረ ዘርእዩ ይብሉ ማለት እዩ ኣነ ነዚ ክፍሊ እዚ ከንብቦ ከለኹ ጸሓፊ ናይዚ መጽሓፍ ነዚ መልእኽቲ ዝጸሓፎ ነቶም ኣብ መንፈሳዊ ህይወቶም እቲ ዘድሊ ዕቤት ዘይረኣዩ ዕብራውያን ስለ ዝኾነ እዚ መልእኽቲ ብቐጥታ ንዓኣቶም ዝምልከት ኮይኑ ይስምዓኒ ማለት እዩ ኣብዚ ዘንበብናዮ ቃል 4 ዓበይቲ ነጥብታት ተጠቂሶም ኣለዉ እንታይ እተን 4 ነጥብታት እቲ ቀዳማይ ነቶም ሓደ ግዜ ብርሃን ዝበረሃሎም ዝብል እቲ ካልኣይ ድማ ሰማያዊ ውህበት ካዝጣዓሙ ዝብል ሳልሳይ ድማ ተማቐልቲ መንፈስ ቅዱስን ዝኾኑ ዝብል ራብዓይ ነጥብ ድማ እቲ ሰናይ ቃል አምላኽን ሓይሊ እታ ትመጽእ ዓለምን ካዝጣዓሙ ዝብል እዞም ነጥብታት ጸሓፊ ናይዚ መጽሓፍ ንመን ይዛረብ ከም ዘሎ ዝሕብሩ ሓበርቲ ነጥብታት እዮም ኢለ ይኣምን ኣሜን ቅዱሳን እዞም ሎሚ ነዚ መጠንቀቕታ ዝሓዘለ መልእኽቲ ነንብቦ ዘለና ሰባት
ነዚ መልእኽቲ እዚ ኣዚና ክነቕልበሉ ለና ምኽንያቱም ግዳይ ናይዚ ነገር እዚ ክንከውን ስለንኽእል ማለት እዩ ምኽንያቱም እንታይ ኢሉ መሲልኩም ክተስተብሉሉ ዘለኩም ሓደ ግዜ ብርሃን ዝበርሓሎም ኢሉሎ ካልኣይ ድማ እንታይ ኢሉ ሰማያዊ ውህበትካ ዝጠዓሙ ይብለና ኣሎ ነዚ ቃል እዚ ብጣዕሚ ክነስተብለሉ ኣዝዩ ኣገዳሲ ኣብዚ እምበኣር ብዛዕባ ቶም ሓደ ግዜ ብርሃን ዝበርሓሎም ሰማያዊ ውህበትካ ዝጠዓሙ ተማእልቲ መንፈስ ቅዱስ ውን ዝኾኑ ብዛዕባ ሰናይ ቃል ኣምላኽን ሓይልታት መፅን ዓለም ዝጠዓሙ ሰባት እዩ ዝዛረብ ዘሎ they tasted ብርሃን ዝበርሓሎም እንድሕር ኢሉና እዞም ሰባት ነቲ ብርሃን ጥዒሞሞ ወይ ኣስተማቒሮሞ ኣለዉ ማለት እዩ እዚ ዝጠዓሙ ዝብል ቃል ዘስተማቐርዎ ክክሕድዎ ዘይክእሉ ነገር ዝረኣዩን ዝጠዓሙን ማለት እዩ ተማእልቲ መንፈስ ቅዱስ ዝኾኑ ዝብል ቃል ዘመላኽተና እንታይ እንድሕር ኢልና እዞም ሰባት መንፈስ ቅዱስ ከም ተቐበሉን ምስ መንፈስ ቅዱስ ሕብረት ከም ዘለዎምን እዩ ዘመላኽተና በተመሳሳሊ እቲ ሰናይ ቃል ኣምላኽን ሓይልታት መፅን ዓለም ዝጠዓሙ ዝብል ቃልን እዞም ሰባት ሰናይቲ ቃል ኣምላኽን ሓይልታት ቃልን ኣብ ህይወቶም ከም ዝረኣዩን ከም ዝጠዓሙን ይዝሕብረና ሓይልታት መፅ ዓለም ዝብል ቃል ነቲ መለኮታዊ ሓይሊ ኣምላኽ ንምግላጽ ተጠቂሙሉ ዘሎ እዞም ኣብዚ ዝዛረበሎም ዘሎ ሰባት ድማ ነዚ መለኮታዊ ሓይሊ ኣምላኹን ዝጠዓሙ ሰባት እዮም ከምቲ ኣብ ላዕሊ ዝበልክዎ እዚ ክፍሊ እዚ ኣዝዩ ኣካታዒ ክፍሊ እቲ ዘገድስ ኣነ መጽሓፍ ቅዱስ ከጽንዕ ከለኹ ዘገድሰኒ እንታይ እዩ እዞም ሰባት እዚኣቶም ኣመንቲ ድዮም ኣይ ኣመንትን ኣይኮኑን ዘገድሰኒ እዚ ቃል እዚ ንኣመንቲ ዲ ተጻሒፉ ነቶም ዘይኣመንቲ እዚ ይምልከተና ዲ ኣይምልከተናን እዩ ዝብል ኣቡ ኮንኩን ፎከስ ዝገብር እቶም ብየዒንትና ክርስቲያናት ወይ ኣመንቲ ንብሎም ኣብ ቅድመ ኣምላኽ በንጻሩ ክኾኑ ስለዝኽእሉ ማለት እዩ ቅዱሳን ሕጂ እዚ ክነንብብ ከለና ጽቡቕ እዚ ዝብሎ ዘለኹ دحر كزارب كله خرد أكمي أتوم بعينتنا رينا يوم بتي زغبرو performance بتي زريوا بتغرسيان أقلقلو ديو عشر كخونو خلو ديم كزمرو خلو ديم كشبشبو خلو ديم كزلو خلو بتي دقاوي نجراتهم كنريهم كلنا بتي نريهم نجر رينا كم كريستيانات وكم أمنتي كنقطرهم نخلنا أمنتيهم كريستيانهم كنبلهم نخلينا أبكر ما أملاك جنا بنصارو خونو يخوليا ويتها يسوع كريستوس أماتيوس شوعات كابيسران هذا إسران سلستن التزاربو خيرنا اندحر أنبيبنا إزوم ويتا أيفلت كخومن زبولهم سبات صبوا غيركم سمعني ويتا أيفلت كخومن زبولهم سبات كم زوم أبلع على زرعنا يوم سبات بزح منفساوي لممدات تلمامدو سباتي حقيدو مسايدو لهم انتهي لو قويتا يسوس كريستوس أب ماتيوس شوعات كاب إسران هادك سا إسران سلسنا أبزولو فقاد اتي أب سماي زولو أبو يزغبر دا أمبر قويتاي زبلن خلو منجست سماي زعاتو أيكونن بتاما ألتتي أبزوحات قويتاي بسم كادو أي تنبنا دو يكونان أغاننتس بسم كادو أيوت آنان بسم كاس بزوح حيل دو أي جبرنان كبلونيام شعو أنا أتم جبرت عمتا كتو أيفلت كخمن كباي رحقو كبلومي يبلنا واو أنا نسخاتكمن كابز خفلزي كنما هارو زلونا أبي تمرتنتا اندهر إلنا أبز درجازي كبصحنا زخولو نجارات انتاي كم زخونو مفلاتي آمين دو قويتا أيفلتكو خمن وي أيفلت I don't know you كم جمرتاس أيفلتكو خان زبلك كاس نابز درجازي ويدما حدك زي برهان مس برحالكا كابت برهان كتقلي حد منفساوي نجار تعمكا كابت منفساوي نجار كتقلف نابز درجازي نابز عبي ودكتزي كابت حنا زخل نجارات انتاي كم زخون مفلات نعنا زقدسنا
አሜን ዶ እዞም ጎይታ ከቶ አይፈለጥኩኹምን ካባይ ረሓቁ ዝበሎም ሰባት ስለምንታይ ከምኡ ኢልዎም እንደሕር ኢልና ጽቡቅ ጌርኩም ስምዕኑ ቅዱሳን ስለምንታይ ጎይታ ኢየሱስ ክርስቶስ ነዞም ሰባት ነዞም ብስሙ ተነበዩ ብስሙ አጋንንት ዘውጹ ብስሙ ብዙ ኃይል ዝገበሩ ሰባት አይፈለጥኩኹምን ኪዱ ካባይ ረሓቁ ስለምንታይ ኢልዎም እንደሕር ኢልና ሓደ እዞም ጎይታይ ዝብሉ ሰባት ጽቡቅ ጌርኩም ስምዑኒ ነቲ ጎይታይ ዝብልዎ ጎይታ ከም ጎይታ ነቲ ንሱ ዝበሎም ስለዘይገብሩ እዮም ጽቡቅ ጌርኩም ሰሚዕኹም ንቅዱሳን ጎይታይ ይብልዎም ጎይታ ግን ነቲ ጎይታይ ኢሎም ዝጽውዕዎ ጎይታ ከም ጎይታ እንደሕር ጎይታ ኮይኑ ንስኻ ባርያናቱ ከም ዝኾንካ ኢኻ ማለት እዩ ባርያ እንደሕር ኮይንካ ድማ ባርያ ድማ ትእዛዝ እቲ ጎይትኡ ይኽፍጽም ዘለዎ እምበር እቲ እሱ ዝደልዮ ነገር ኣይኮነን ገብር ዘለዎ ሓቀይደ ቅዱሳን ስለምንታይ ጎይታ ከቶ ኣይፈለጥኩኹምን ክብሎሜ ኢሉ ካባይ ረሓቁ ክብሎሜ ኢሉ እንደሕር ኢልና ንጎይታ ሓደ ከም ጎይታ ኣይተኣዘዝዎን ትምስጥር እሱ ፍቃድቲ ኣብ ሰማይ ዘሎ ኣቦይ ዝገብር ደኣምበር ጎይታይ ዝብለኒ ሁሉ መንግስተ ሰማይ ዝኣቱ ኣይኮነን መንግስተ ሰማይ ክትኣቱ ዝገብረካ ፍቃድ ጎይታ እንታ ጌርካ ብዛ ምድሪ እዚኣ ክትነብር ከለኻ ፍቃድቲ ኣብ ሰማይ ዘሎ ኣቦ ክትጽልዩ ከለኹም ኣብ ሰማይ እትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ኣብ ህይወተይ ክንብል ከለና ጎይታ ኢየሱስ ክርስቶስ ብልአይሲ ፍቃድ እቲ ዝለኣኸኒ ኣቦ ምግባር እዩን ምፍጻሚ ስለዚ ኣብዛ ምድሪ እዚኣ ክንነብር ከለና ፍቃድና ዘይኮነስ ፍቃድቲ ዝለኣኸና ፍቃድቲ ህይወቱ ዝሃበና ጎይታ ክንገብር ከም ዝኾነ ፈሊጥና ነቲ ጎይታ እንብሎ ጎይታ ከም ጎይታ እናተገዛእናዮ ክንነብር ኣለና እቲ ሽግር ናይ ዞም ሰባት እንታይ እንደሕሪና ነቲ ጎይታ ይዝብልዎ ከም ጎይታ ዘይምእዛዞም ዘይምግዝኦም ናብ ማቴዎስ 7 ካብ 24 ክሳብ 27 ከይድና ክነንብብ ከለና ነዚ ሓቂ እዚ ኣብኡ ንረኽቦ ኢና ካብ 21 ክሳብ 23 አንቢብና ያለና ካብ 24 ክሳብ 27 ከይድና ነንብብ ከለና እንታይ ብለና ነዚ ነገር ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልህ ሰብኣይ ይመስል ዝናብ ዘነመ ውሕዝ ወሓዘ ንፋሱን ነፈሰ ነታ ቤት ከዓ ደፍኣ ኣብ ከውሒ ተሰሪታ ያሞ ኣይወደቐትን ነዚ ነገር ሰሚዑ ዘይገብሮ ኩሉ ከዓ ኣብ ሕጻ ዝሰርሐ ዓሻ ሰብኣይ ይመስል ዝናብ ዘነበ ውሕዝ ወሓዘ ንፋሱን ነፈሰ ነታ ቤት ደፍእዋ ወደቐት ኣወዳደኣ ድማ ኣብ ይኾነ ብለና ጎይታ ኢየሱስ ነዚ ምሳሌ መዓሲ ተዛሪቦ እንደሕር ኢልና ነቲ ኣብ ቁጽሪ 21 ኣብ ማቴዎስ 7 ካብ 21 ክሳብ 23 ዘሎ ዓበ ሓሳብ ምስተዛረበ ነዚ ተዛሪቦ ስለዚ ከም ሰዓብቲ ክርስቶስ ክነተክረሎ ዝግባአና ነገር እንታይ እንደሕር ኢልና ንቃሉ ኣብ ምእዛዝ ወይ ፍቃድቲ ኣብ ሰማይ ዘሎ ኣቦ ኣብ ምግባር ኣሜን ዶ ነዚ እንደሕር ጌርና ካብ ሙዳቅ ከቶ ኣይፈለጥኩኹምን ካባይ ረሓቁ ከምባል ክንደሕኒና እንታይ ምስ ንገብር ንቃሉ ምስ ንእዘዞ ጎይታ እንታይ ኢሉ ነዚ ነገር ሰሚዑ ዝገብሮ ነቲ ኣነ ዝብሎ ዝገብር ጎይታይ ዝብለኒ ሁሉ መንግስተ ሰማይ ዝኣቱ ኣይምሰልኩም ፍቃድቲ ኣብ ሰማይ ዘሎ ኣቦ ዝገብር ደኣምበር ስለዚ ነዚ ነገር ሰሚዑ ዝገብሮ ዝብል ዘሎ ፍቃድ ኣቦ ዝገብር ማለት እዩ ኣሜን ዶ ንቃሉ ኣብ ምእዛዝ ወይ ፍቃድቲ ኣብ ሰማይ ዘሎ ኣብ ምግባር ጥቕሙ እንታይ እንደሕር ኢልና ካብ ሙዳ ከቶ ኣይፈልጠኩም ናይ ካባይ ረሓቁ ከምባል የድሕነና ማለት እዩ እግዚአብሔር ምስተዋዕል ይሃበና ኣብ ቁጥር 6 ብዛዕባቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ዝጣዓሙ ከመዓልቲ መንፈስ ቅዱስን ዝኾኑ ሰናይ ቃል ኣምላኽ ኃይልታት መጽን ዓለምን ብዛዕባ ዝጣዓሙ ሰባት እንተወዲቆም ንወዲ ኣምላኽ ከም በሓድሽ ንርእሶም ስለዝሰቕልዎ ብጉህዶም ዘላቕዝሉ ስለዝኾኑ ከም በሓድሽ ንንስሓ ክሕደሱ ከም ዘይከኣሎም እዩ ዝነግረና ዘሎ መን እዩ እስከ ቅዱሳን ከሓተኩም መን እስከ ካባና ነቲ ብስም ጎይታ ዝንበይ
ኣጋንንቲ ብስም ጎይታ ዘውፅእ ብስሙውን ብዙ ሓይልታት ዝገብር ሰብ እዚ ካብ ጎይታ ይኮነን ክብል ዝኽእል ማለት እዚ ካብ ጎይታ ኣይኮነን ኢሉ ክብል ድፍረት ዝረክብ ካባና እቲ ንሪኦ ነገር እቲ ኣብቲ ሰብ ንሪኦ ነገር ከምኡ ክንብል ድፍረት ኣይበናኒ ሓቀደ ቅዱሳን ምክንያቱም እቲ ኣብቲ ሰብ ንሪኦ ነገር ድፍረት ስለዘይበና ማለት እዩ ጎይታ ግን ኣብ ቃሉ እንታይ ኢሉና ፍቃድ እቲ ኣብ ሰማያት ዘሎ ኣቦይ ዝገብር ደኣምበር ጎይታይ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ይኮነን ኢሉናሉ ስለዚ ጎይታ ዘገድሶ ጽቡቅ ጌርኩም ስምዑኒ ጎይታ ዘገድሶ ብስሙ ምንባይ ኣጋንንቲ ሙፃ ብዙ ሓይሊ ምግባር ዘይኮነስ ኣብዛ ምድሪ ክንነብር ኮለና ፍቃዱ ምግባር ከም ዝኾነ ፈሊጥና ምእንቲ ከይንወድቕ ንጠንቀቕ ፍቃዱ እምበር ፍቃድና ይንግበር ኣሜን ቅዱሳን ናይ ግድን ሰባኺ ክትከውን የብልካን እግዚአብሔር ክሰብኽ ዘይፀዋዓካሲ በቃ ሰባኺ ክትከውን ኣይትፅዓር እግዚአብሔር ንኻልእ ዓላማ ቢዝነስማን ኮይንካ ንቤተ ክርስቲያን ፈንድ ክትገብር ንቤተ ክርስቲያን ንቅዱሳን ከተገልግል ደሊካ ከሎ ንስኻ ናይ ግድን ኣብታ ቤተ ክርስቲያን ተዘይሰበኩ ኢልካ ክትዕገርግር የብልካን ኣብ መወዳእታ እንታሽሙ የብልካን ሪዋርድ የብልካን ሽልማት የብልናን ቅዱሳን ክንሰብኽ ስለዝፈተና ክንበይ ስለዝደለና ግብረ ሓይልታት ክንገብር ስለዝደለና እሞኻ ናብኡ ፕረሱ ጌርና እንድሕር ከድና ሞኻት ፍቃድ ኣምላኽ ኣብ ህይወትና ካል እንድሕር ኮይኑ ከሲርና ኢና ቅዱሳን ካብ ከምዚ ክሳራ እግዚአብሔር ይድሕነና ኣሜን ኣብ ቁፅሪ 7-8 ዘሎ ሓሳብ ናይቲ ኣብ ላዕሊ ክንሪኦ ፀናሕና ስእላዊ መግለፂ እታ ብዙሕ ግዜ ነታ ኣብ ኣዝወረደ ዝናብ ሰተየት ምድሪ ነቶም ብዛዕባኦም ዝሓርስዎ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ እሾኽን ዳንዴራን ተብቆለት ግና ንቕፍትን ጥቓ መርገምን እያ መወዳእታዊ ምንዳድ ይብለና ስለምንታይ እታ ብዙሕ ግዜ ማይ ሰተየት ዝተሓርሰት መሬት እሾኽን ዳንዴርን ተብቆለት ንቕፍትን ጥቓ መርገምን መወዳእታዊ ምንዳድ ከም ዝኾነ ዝነግረና ዘሎ እንድሕር ኢልና እታ ምድሪ ንኽትፈሪ ዘድልያ ነገር ኣቐዲማ ስለዝረኸበት እዩ ሓቀደ ቅዱሳን ጎይታ ኢየሱስ ኣብ ዮሐንስ 15 ካብ 5 ክሳብ 6 ብዛዕባ እቲ ጉንዲ ወይንን ጨናፍርን ክዛረብ ከሎ ከምዚ ኢሉ ኣሎ እቲ ጉንዲ ወይኒ ኣነ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ ብዙሕ ፍረ ዝፈሪ ኣባይ ዘይጸንዕ ዘበለ ከም ጨርፈር ንወፃኢ ተደርቢዩ ይነቅጽ ኣኪቦም ናብ ሓዊ ድርቢዮሞ ይነድድ ይብለና እቲ ጨንፈር ኣብቲ ጉንዲ ተጸኒዑ ጥራዩ ፍረ ዝፈሪ ካብቲ ጉንዲ እንድሕር ተፈልዩ ግና ይነቅጽ ማለት እዩ እቲ ጉንዲ ብዘይቲ ጨንፈር ክነብር ይኽእል እዩ እቲ ጨንፈር ግን ብዘይቲ ጉንዲ ክነብር ኣይክእልን እቲ ጨንፈር ነቲ ተኺሉሉ ዘሎ ጉንዲ ዝመስል ፍረ ክፈሪ ኣለዎ እንተዘይ ኮይኑ ክቁረፅን ክድርበይን ነቂፁ ድማ ናብ ሓዉ ምድርባይ ዘይተርፍ እዩ ቅዱሳን ኣብ ካልኣይ ጴጥሮስ ምዕራፍ 2 ቁፅሪ 22 እንታይ ይብልሲ ብፍልጠት ጎይታናን መድኃኒናን ኢየሱስ ክርስቶስ ካብ ታሪኽሰት ዓለም ኣምሊጦም ከም በሓድሽ በዓ ተጠሊፎም እንተተሰዓሩ ካብ ቀዳማዮምሲ ዳሕራዮም ዝገደደ ዝኸውን ማለት ንሳቶም እናፈለጥዎ ካብቲ ተዋሃቦም ቅዱድ ትእዛዝ ንድሕሪት ካብ ዝምለሱስ ነታ መንገዲ ጽድቂ እንተዘይፈልጥዋ ማሓሾም ነይሩ ከምቲ እቲ ምስላ ሓቂ ክልተ ከልቢ ናብ ትፍኡ ተመልሰ ሓሰማውን ተሓፂባስ ኣብ ፀብሪ አንገርገረ ዝብሎ በፂሖም ኣሎ ይብለና ኣብ ቀዳማ ዮሐንስ 5:16 ድማ ሓደ ናሓው ናሞት ዘይብፅሕ ኃጢአት ገብር እንተ ረአዮ ይለምን ኣምላኹን ነቶም ናሞት ዘይብፅሕ ኃጢአት ዝገብሩስ ህይወት ክቦም ናሞት ዘብፅሕ ኃጢአት ኣሎ ብዛዕባ እዚ ኣይኮንኩን ይለምን ዝብል ዘለኹ ብለና ጻውዒትና ናተናታትኩም ጻውዒት ብዙሕ ፍረ ክንፈሪ ግና ኣብቲ ፈራይ ጉንዲ ወይኒ ክንጸንዕ ኣሎና ኣብቲ ጉንዲ ወይኒ እተተኽለሰብ ብጀካ ወይኒ ካልእ ክፈሪ ኣይክእልን እንድሕር ግና ነቲ ጉንዲ ዘይመስል ፍረ ይፈርሎ ኣብቲ ጉንዲ ወይኒ ወይ ከም ዘይጸንዐ ዘመላኽተና ካልእ ፍረ እንድሕር ፈሪና ማለት እዩ ጎይታ ንነፍስ ወከፍና
أبتو قندو ويني تتابقنا نعوز مسل فرخن فري دقفنا آمين كاب شعاتك سايسران حدن دما انت يبل أتم فقراتي أملاح نتهم قدوسان زغلغلكمون تغلغلون زلهم من قبرهم نسمون زغبركم فقرهم زرس قفائي أيكونن مو بأخاتكم سي كمز كوان تتزاربنا زحايشن نمدحان بزخون نأمنالونا نتهم بأمنت بتعقستي نتا تسفاز ورسوا ما انت كتمسلوا من بر دنزوزات كاي تخونو سي نفس وكفكم كسع مودعتا نمملأ تسفو نمصنعن زي تقاهات زي كرئي ندلي علونا أملاحنا أبراهام تسفا كهبو خلو زمهللو كابو زعبي سلازي رخبه بحق النابارخكو خبارخكان النابزحكو خبزحكان يلو برؤسو محاله قومو خابت اقس تتقبيو نتا تسفا رخبه سبات بتي كابقوم زعبيهم زمحلمو اتماحلاخا مصنع سلازخونو نخلو مغتوم يودالومي سلازي خا املاح نتمخرو كمزي لوطنتهم ورس تسفا ازي كريهم مسدله بمحلا امونغو اتوا بتن املاح كحس ولن زي كالو خلت زي لوطا نغر غيرنا نحنا نتا اب قدمينا زلا تسفا نمحز حديمنا زوصانا برتوع مصننا نركبنا نسادما كملحق نفسي دلدلتن صنعتنا يامو نابتي يسوس كم معرج ملكت صدق نزل عالم ليك كهانات كوينو كمراحي ما انتنا زعاتو وشتي تا مغارجا تاعتونا تسفا اللاتنا بلنا اتم فقراتي زبل قال اتي أبلع لي زلو فقري زملاخت قال يامين كمزي نعناون كمزي عينت مفقاري حابنا آمين نتوم نقلقلهم كمزي نفقرهم يقبرنا آمين أتم فقراتي لهم زعبير سمي بارك دس كبل أبقدر تشعتن عسرتن 4 أقدست نتبتها تتقيسهم علو اتقدامي نتوم قدوسان زقلقلكم موزبلي قدوسان كالاي اتغلغلو زلخو من زبلي ثالثاي غبرخم زبلي رابعاي دما نسمون زغبركم فقرخم زبلي نزوم نطبتات ازيوم اگدستين كنتكرولهم زغبانا نطبتاتهم انتوي باستريوني صبو غيرو بزعباز نغيرونال كابزنتاينا نمحر قدوسان حد ነገር صبو غيركم كسمعوا ندلي ያለሁ كابزنتاينا نمحر حد نقدسان كنغلغلهم كمزلوناي امين دو نقدسان زغلغلكم مويلو امين دو قدسان نقدسان زغلغلكم مو زبل قال نقدسان كنغلغلهم كمزلناي زحبرنا كالاي اغلغلوتنا دما ناي حدا غزي غداي كمزي كونه يزنغرنا زلو امين دو حنساب تخيبكا تخيدا يكونن وي دما حنساب غيركا بقى نزل عالم زي تغبر يكونن قصالنت كلو علو أبتن نقبرو نجار كونسيستنس كله على آمين ده قدوسان نقدوسان زغلغلكمون اتغلغلوا زلهم زبل قال انتي زري إنا مسيلوكم حدا نقدوسان كنغلغلهم كم زلناي كلا اي دما اغلغلوتنا ني حدا غزي كم زي كون بقصالنت كنغبروهم زلناي ثالثاي دما اغلغلوتنان كلن نغبرو غبرتات نسمون نغبرو فقرن اب قدم املاخنا عسب خمزلو إنا نف كابز خفلين مهار زلنا آمين دو إنه قبرو نجارسي عسب اللو واقع اللو إجزابي هيرسي عسبنا خبناي عسبت مزازناسي كبناي إجزابي رسومي بار هارب أولوز نسب كولوسي نسب كورنثوس عمل اقتطاعه صحف لهم كله أب قدامي كورنثوس 10:31 أب قدامي كورنثوس 10:6-10:4 قولوسي 10:7-23 انتاي لهم نيرو كلو نغبرو زبله حدا بسم غويتا نغبرو كالاي بفقرو نغبرو ثالثاي دما نتا اسبرستي كاب غويتا خم نقبلو فليتنا نغبرو زبله نسب زي كونس نغويتا خم نغبرو غيرنا كاب لب نغبرو خم زلونا صحيفونال امين دو هارب باولوس لمنتاي نزي صحيفو اندحر إلنا متان كاب املاخ اسبي كنقبلي امين دو ويتا نزي نغبر نفسو كفنا صغا يبزحنا ريوارد علوتم سبا انتو باستر يوني خزارب كله نلبي دس زبلني مالتي انتا إلوسي አገልግሎትዩ ማሐብሲ አገልግሎትዩ እንተኮ ባይኮናን ዘለና
ንረድኦም ኣይኮንናን ዘለና ንቅዱሳን ገንዘቦም አባኩም አቀሚጦ እግዚአብሔር ስለዛ አመነኩም ከም ባንክ ሰው ንርእስኩም ከም ባንክ ሰው እግዚአብሔር ስለዛ አመነካ ጥራዩ አባኻ ትሬጀር አቀሚጡ ንስኻ እሙን ተዚህ ኮይንካ ንስኻውነት አይክጥቀመሉን ይኻ ከይተጠቀምካሉ ይኻ ክትከይድ ተርዲኹም ንቅዱሳን በረኸት ናይ ሰባት መልስ ጸሎት ናይ ሰባት ሒዝና ኢና ንድቅስ ገሌና ናይ ሓውኻ ናይ ሓፍትኻ መልስ ጸሎት ምሳኻ ይዘሎ አንተ ይነግረና ነይሩ ገዛይሲ ፍሪጄሲ ባዶዩ ፍሪጄ ክመልሲ ጸሊ ለይ ምስበለሲ በቃ ጸሊ ፓስተር ማለት ፓስተር ይኒ ግን እንታይሉ ነዛ ሰብዚያ አብዛ ሰዓት እዚያ ዘልያ ለዕልት ጸሎት ጽቦ እንዲ አክሽን ይድል ያለው ጎይታሲ አብጁባና ናይዚያ ሰብዚያ በረኸትሲ አኦሚጥሎ ይል እግዚአብሔር ስሙ ይባረክ አስብለዎ አገልግሎትና ቅዱሳን አስብለዎ ከቁጥር 11 እንታይ ይብልሲ ነቶም በእምነት በትዕግስትነታት ተስፋ ዝወረስዎ ምእንቲ ክትመስሉዎም እንበር ድንዙዛት ካይትኾኑስ ነፍስ ወከፍኩም ክሳብ መወዳእታ ንምምላእ ተስፍኡ ንምጽናዕ እዚ ትግሃት እዚ ከርኢ ንደሊ ኣሎና ይብለና ካብዚ ቃል ንመሃሮ ነገር እንታዩ ሓደ አገልግሎትና ካብ ጎይታ አስብ ከም ዘለዎ ፈሊጥና ንቅዱሳን በቀጻልነት በዘይ መሐላል ክነገልግል ከም ዘሎና ኸውን ኮሎ ካልአይ እንመሃሮ አብ ትምርት ድማ እንታዩ ተስፋ እግዚአብሔር በእምነት በትዕግስትን ከም ዝወረስን ኢና ካብዚ ቃል ዝንመሃር ዘለና ክብርና አምላኽ ይኹን አሜን ዶ አቦታትና ሃማን አብ ዓድናስ ምሳሌ ሎ እንታይ ብሉሲ ትዕግስትስ መራርያ ፍሬአግን ምቁር ይብሉ ሓቀደ ቅዱሳን ኮሙዶ ትብሉ ነርኩም አብ አውቶግራፍ ሰብ ጻሐፈለይ እንደሕሪሉካ በቃ ዚያኻ ኩላ ትጽሕፋ ትዕግስቲ መራርያ ፍሬአግን ምቁር ይገለልካ ትጽሕፈሎም ማለት ግን ከማያ እታ ተስፋ እግዚአብሔር ንምንታይ እታ ትድንጉይ ተስፋ ተሐልለካ ኮያ መሐላል አለኩ ኣብ ምጽባይኮም መሐላል አለ ትዕግስትኻ ውዳአካይ ግን ተስፋታት እግዚአብሔር ሓደ ነገር ክትጽበይ ዝገብረካ እንታይ ያለ መስልካ ቴንክ ዩ ሆሊ ስፒሪት ቅዱሳን በትዕግስቲ በእምነት ክንጽበይ ዝገብረና ነገር እንታይ እንደሕር ኢልና ንእግዚአብሔር ተአሚንና ያጥራይና በትዕግስቲ በእምነት እንጽበይ ንእግዚአብሔር እንደሕርና አምኖ ሆይና እግዚአብሔር ከምቲ ንሱ ዝበሎ ከም ዝገብር እንደሕር እምንቶላትን አለና ክንድዝወሰደ ጊዜ ይውሰድ ክትጽበይኻ ሕጂና አብነት ካብ ገዛና ክንወጽ ኮለናሲ እግዚአብሔር ይመስገን ኣብዚ ሰልጠና ዓዲ ስለንነብር ባስ እንደሕር ተወስድ ኮይንካ ሙሉ መዓልቲ ባስ ክትጽበይ ማዓስ ከም ትመጽ ከይፈለጥካ ሙሉ መዓልቲ ኣይትጽበይን ኢኻ ካብ ገዛኻ ሰዓት ክንደይ ታባስ ኣብታናትካ ስቴሽን ከም ትመጽ ፈሊጥካ ኢኻ ትወጽ ሓቀይዶ ኣብ ኢሮፕ ዘለና ኣብ አሜሪካ ዘለና በዝ ቴክኖሎጂና ንጥቀም ሓቀይዶ ቅዱሳን ካብ ገዛኻ ክትወጽ ኮለኻ ርግጸኛ ኮይንካ ኢኻ ትኸይድ ከይድካ ኣቀዲምካ እንደሕር ጸኒሕካ ሓደ 5 ደቂቃ ወላ ቀዲምካ እንደሕር ከይድካ ወላ 2 ደቂቃ እንደሕር ከይድካ ጸኒሕካ ገለ ነገር ዘይጋጢሞታ ታ ባስ ዲሌይ ትገብር እንበር ምምጻእ ግድኒ ሓቀይደ ቅዱሳን ከምቱ መጽሲ ሹር ይኹም ሓቀይደ ቅዱሳን ታባሲ ክትመጽ ያኹም ትብሉ ልክ ሆሙ ተስፋታት እግዚአብሔር ካሆሙ እግዚአብሔር ሲ ከምዝ መጽር ብርግጽ ሓዲኻ ተጸበይ እንተ ደንጎይኳስ ብርግጽ ከመጽኢሉ ሓዲኻ ተጸበዮ ሓዲኢና ክንጽበይ አቅም ዝኾነና ግን እቲ ኣብ እግዚአብሔር ዘሎና እምንቶ እቲ ኣብ እግዚአብሔር ዘለና ተውክልቲ አሜን ደቅዱሳን تفتني هاكو بتعمي هات فتن حنساب بتعمي تفتني ها قديف تتصبيخاس قديف كاخت كيترلي اقاطيمكم دو فلت باس تتصبيخم مسدان غيتكم سي
በቃ ሰጊርኩም ወይ ናብ ካልእ ኸይድኩም ናብ ካልእ ክትገብሩ ብግስ ምስ በልኩም ሲ እታ ትጽበይዋ ሙሉ መዓልቲ ትጽበይዋ ዝጸናሕኩም ባሲ መጽያ ትኸይ ሕልፍ ትብለኩም በረኸት እግዚአብሔርን ከም ይቆዱሳን ተጸቢኻ ድሓር ኪድ ምስ በልካስ እስኻን በረኸትካን ትሰአን ማለት ሓደ ነገር ርግጸኛ ሆይነ ክነግረኩም ቅዱሳን ተስፋ እዚ ሎም ነጽንዖ ዘለና እግዚአብሔር ተዛሪቡ ዝገብር አምላክ ከም ዝኾነ ምስክርነት ይዝምስክረልና ዘሎ ብዚ ስለዚህ ተስፋ እግዚአብሔር ተስፋ እንደህር ሂቡካ እግዚአብሔር እንደህር ተዛሪቡካ ርግጸኛ ኹን ርግጸኛ እንደህር ኮይንካ ትዕግስት ክህልወካ ንኽጽበይ አቕምህ ትረክብ ኢኻ ንኽጽበይ አቕምህ ትረክብ ኢኺ ተርዲኹም ቅዱሳን ንኽንጽበይ አቕም ዝህበና ንኽንጽበይ ንኽንዕገስ ሓይሊ ዝህበና እቲ ኣብ እግዚአብሔር ዘለና እምንቶ እቲ ኣብ እግዚአብሔር ዘለና ፍልጠት ወይ ድማ እቲ ብዛዕባ እግዚአብሔር ዘለና ምርዳእ እዩ ክብርና አምላኽ ይኹን ካብ ቁጥር 15 ኣብ ዘሎ ክፍሊ ሓደ ኣብነት እቲ ብእምነት ብትዕግስትን ነቲ ዝተዋህቦ ተስፋ ዝወረሰ አብርሃም ኢና ንርኢ ዘለና አምላኽ ንአብርሃም ተስፋ ክቦ ከሎ ዝምህለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኩ ክባረኸካ እናብዛሕኩ ከብዛሕካን ኢሉ ብርእሱ መሓለ ከምኡኻ ብትዕግስቲ ተጸቢዩ ነታ ተስፋ ረኸባ ይብለና አሜን ኩላትኩም እስከ ከም ዝበሉ እቲ አምላኽ ዝሃበኒ ተስፋ ብትዕግስቲ ተጸቤ ክረኽባ ይበሉ አውጁ እግዚአብሔር ስሙ ይባረክ ምክንያቱም እግዚአብሔር ተዛሪቡ ዘይጠልም ስለ ዘይኮነ እግዚአብሔር ኢሉ ዝገብር አምላኽ ስለ ዝኾነ ማለት እግዚአብሔር ስሙ ይባረክ እንድሕር ኢሉ አነ ብጣዕሚ ዝገርመኩም ቅድሚ ክልተ መዓልቲ ሓደ ቃል እናጸለና በዚ ቃል እዚ ተባሪኸ ሐዋርያ ጳውሎስ ጽቡቅ ጌርኩም ስምዑን ድሓር ይከካፍለኩም ሓሲበ ግን ሕጂ ክዛረበኩም ዘለኒ ውሽጠይ ስለ ዝመጸኽ ነግረኩም ስምዑኒ ሐዋርያ ጳውሎስ ኣብ ምዕራፍ 27 መርከብ ተሰባቢርዎም ብዙሕ መከራ ሓሊፉ ሓቀደ ቅዱሳን ሓቀዶ ታ መርከብ ብዘይ ዘዋሪ ኒውነጆ ብማዕበል ትድፋእ ነይራ ሓቀዶ ቅዱሳን ጽቡቅ ጌርኩም ስምዑኒ በታለይቲ አግን መልአኽ መጽናው አሜን ዶ እግዚአብሔር መጽናብ ተዘለው ስፍራ እንታይ ኢልዎ መሲልኩም ተዛሪቦ ሐዋርያ ጳውሎስ ነትካብ አምላኽ ሰምዖ ነቶም ህዝብ ነጊሮም እንታይ ኢልዎ በቃ እግዚአብሔር በዛለይቲ እዚኣ ተዘምልኹ አምላኽ መልአኹ ሊኢኹ ተዛሪቡኒ ኢልዎ ካባኻትኩም ሓንቲ ነፍሲ ኣይትጠፍእንያ ኢሉኒዩ አምላኺ ከምቲ ዝበሎ ከም ዝገብሮ ይኣምን ኢሉ አሜን ዶ ክሳዕ ክንደይና ንአምላኽሲ ኣቱም ሰባት ጽቡቅ ጌርኩም ስምዕኒ ቅዱሳን አነ ሕጂ ኣብዛ ዘለኹዋ ኮይነ ኣይጠሚነ ኣይዓርቕነ ኣይስእልነ ገለ ክብል ክእለ ምክንያቱም በቃ ምድሬ ዘለኹ ስምዑኒ መርከብ እናተሰባበረ ዘዋር ዘይብላ ኣብ ልዕሊ ዘዋር ዘይብላ መርከብ ምስ ማዕበል ትላተም ዘላ ኣብ ልዕሊዛ መርከብ ኣብ ልዕሊዛ ጀልባ ኮይንካ ኣብ ልዕሊዛ መርከብ እዚኣ ኮይንካ እዚ ትንቢታዊ ቃል ምዝራብ አማነ ክትከውን ኣለካ አማነ ጥራይ ከምዛ ዓይነት ዘረባ ዝዛረብ ንእግዚአብሔር ዝኣመነ ጥራይ ዝዛረብ አሜን ዶ ስምዑኒ ኣብ ከምዚ ኮይንካ ኣብ ማዕበል መርከብ እናተሰባበረ ብምንታይ ናብቲ ምድሪ ከም ዝወጽሑ ኣይፈልጥኒ ሐዋርያ ጳውሎስ ሓደ ነገር ግን ፈልጥ አሜን ዶ እቲ ተስፋ ዝሓቦ እሙኒ አሜን ዶ ሓደ ነገር ጥራይ ዝፈልጥ ሐዋርያ ጳውሎስ ክትሳገር ኢኻ ኣይ ክትመውትን ኢኻ ዝበሎ ጎይታ ጥራይ ዝኣምን እንታይ ኢሉ አምላኸይ ከምቲ ዝበለኒ ከም ዝገብሮ ይኣምነ ማለት ንዑ ዝመስል ነገር ኣይኮነን ተመሳሳሊ ነገር ክገብር ይኮነ ኢሉ ከምቲ ዝበሎ ክገብሮ እዩ አቱም ሰባት ነግረኩም ኣለኹ ኣነ እውጅ ነይረ በቃ ኣብ ካልእ ዓለም ኣቴ
ትንቢታተይ ኣብ ልዕለይ ዘሎ ትንቢት ኣብ ልዕለይ ዝተዘርበ ትንቢት ካብታ ንጎይታ ዝሰዓብ ኩላ ሰዓት ጀሚሩ ካብታ ንጎይታ ዝፈለጥ ኩላ ጀሚሩ እግዚአብሔር ኣነ ዘይሰማዕኹ ትንቢት ብዛዕባይ ዝተዛረቡ ብዛዕባይ ዝተጻሕፉ እዚ ኣምላኺ ከምቲ ዝበሎ ክገብሮ ይናበልኩ ምእዋጅ ጀሚረ ሃሌሉያ ኖ ተመሳሳሊ ይኮነ ንዑዝ መስል አይኮነን ኖ ከምቲ እሱ ዝበሎ አሜን ዶ እግዚአብሔር ከምቲ ዝበሎ ይዝገብር ሃሌሉያ እናብዛሕኩ ከብዛሕካ እናባረኩ ክባርከካ ኢሉ ንብርሃም ተስፉ ፈጽሙሉ ክብርን ጎይታ ይኹን ነፍስ ወከፍና ነቲ ብትዕግስቲ ተጸቢዩ ነታ ተስፋ ረኸባ ዝብልቃ ነስምረሉ ምክንያቱም እዚ ቃል እዚ አብርሃም ነታ ተስፋ ከመይሉ ከም ዝረኸቦ ዘርኤና ክፍል ስለ ዝኾነ ማለት እዩ አምላኽካ ከምቲ ዝበሎ ይዝገብር ብትዕግስቲ ምጽባይና ዘርኢ እንታይ እንደህር ኢልና ቅዱሳን ሓደ ሰብ ብትዕግስቲ እንደህር ጽባያሉ ንአምላኹ አምላኸይ ከምቲ ዝበሎ ክገብር ኢሉ ኣብ ዘይመስል ኩነታት ኣብ ማዕበል ኮሎ እናተናወፀ ኮሎ በቃ እቲ ዝቅጽል ስቴፕ ከመይ ከም ዝኾነ ኣብ ዘይፈልጠሉ እዋን እንደህር ይጸባብያ ኣሎ እዚ ብትዕግስቲ ምጽባዩ ዘርኤና እንታይ እንደህር ኢልና እቲ ኣብ አምላኽ ዘለዎ እምንቶይ አሜን ዶ ሐዋርያ ጳውሎስ ንሰብሮሜ ብዛዕባ አብርሃም ኣብ ምዕራፍ 4 ካብ 17 22 ክጽሕፈሎም ኮሎ እንታይ ኢሉ ከምቲ ኣቦ ብዙሓት ኣሕዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚቲ ዝኣመኖ ንሙት ዘተንስኦም ነቲ ዘየለዎን ከም ህሉ ገይሩ ዝጽውዖ ኣምላኽ ከምቲ ብሁል ድማ ዘርእኻ ከም ዝኸውን ተስፋ ብዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ብለና ኣስታት ወድሚቲ ዓመት ክነሱ ሙማት ስጉኡን ሙማት ማሕፀን ሳራ ናረአየ ንምእማን አይደኸመን ግናኸ ንአምላኽ ክብር እናሃበ ንምእማን በርተ እንበር ነታ ተስፋ አምላኽ ብዘይ ምእማን አይተወላወለን በቃ እዚ ቃል እዚ ስለ ዘንበብኩሞ ከም ተራቃል ከይመስለኩም ቅዱሳን ኣስታት ወድሚቲ ዓመት ክነሱ ሙማት ዝነግሮ ኩነታቱ ይነግሮ እዩ ስጋኻ ሞይቲ ማሕፀን ሳራ ሞይቲ ዝብል ዝሰብኽ ሰባኽ ኣለዎ ኣብ ህይወቱ ኤሌዘር ኣሎ ቅድሚዩ ብዙሕ ነገራት ሰብኩ ወይም ብዙሕ ሰብኩና ነገራት አለው እዚ የብልካን እንታይ ኢሞናትካ ንአምላኽ ምስአብ ዝብሉና ዝሰብኩና እስኻሲ አደኻ ገዲፍካ ኩሉ ነገርካ ገዲፍካ ንአምላኽ ስኢብካ እንታይ ሞኾይኑልካ ዝብሉና ዝሰብኩና ብዙሓት ነገራት አለው ግን እንታይ አይነት ሪስፖንድ እንታይ አይነት ምላሽና ንህብ ዘለና ኣስታት ወድሚቲ ዓመት ክነሱ ቀሊል ይመስለካ ሙማት ስጉኡን ሙማት ማሕፀን ሳራን እናራይ ይሰብኩ ወይም ዘለው ንምእማን አይደኸመን ኢሉ አሜን ዋይ እንደሕሪልካ ነቲ ዘየሎ ከምህሉ ገይሩ ዝጽውዕ አምላኽ ስለዝኣመነ ነቲ ንሙታ ዘተንስ አምላኽ ስለዝኣመነ አሜን ዶ ነቲ ዝሓቦ ተስፋ ስለዝኣመነ እግዚአብሔር ይመስገን ግናኸ ንአምላኽ ክብር እናሃበ ንምእማን በርተ እንበር ነታ ተስፋ አምላኽ ብዘይ ምእማኑ አይተወላወለን ይብለና እግዚአብሔር ጸጋ ብዝሓና ነዚ ንገብር ነዚ እሙን አምላኽ ክንኣምኖ እግዚአብሔር እሙን ኢሉ ነዚ እሙን አምላኽ ክንኣምሎ ጎይታ ይደግፈና አሜን አብርሃም ነታ ተስፋ ክወርሳ 25 ዓመት ተጸቢ ኣብ ውሽጢ ዘን 25 ዓመታት ናይ አብርሃም እምነት ፍጽምትያ ኔራዶ እንደሕሪና ኖያ ታመርሲ ቅዱሳን አብርሃም ፍጹም ዶ ኔሩ እንደሕሪና ኖ አይነበረ ኣብ እምነቱ ፍጹም ዶ ኔሩ ኖ በዝጋጣሚ እንታይ አይነት መልእክት ከመሐላልፍ ደለ ዘለኹ እግዚአብሔር ተዛሪቡና ማለት እቲ ዝበለና ብዘይ ገለለ ዓልን ታሕትን ኣብ ህይወትና ይፍጸም ማለት አይኮነን ብዙሕ ዋጋ ዘኽፍሉና ነገራት አለው ኣብ ቅድሜና ከምኡ ስለ ዝኾነ ኻዩ ኣብ ምጽባይ ትዕግስቲ ኣዝዩ ኣገዳሲ ዝኸውን አሜን ዶ ካብ 16 ክሳብ 20 ሄድና ንንብብ ኮለና ድማ እንታይ ብል ሰባት በቲ ካብኦም ዝዓብዮም ዝምሕሉ እሞ እቲ ማሕላኻ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም ስለዚህ ከዓ አምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ እዚኦም
كريئهم مستليه بمحلا مونغو أتوا بتن أملاك كسولن زي كلا كلت زي الوقت أنا جرنا نحنا نتعب كرمنا زلا تسفى نمحاز حديمنا زوج أنا برتو متصننا نركبنا نصاد ما كمل حق نفس دلدلتن تنقتني عمو نبتو يسوس معرق ملكة أدي أن زل علم لك كهانات كوينو كمراحي من أنت أنا زعته وش تتعمل جراجة التأتونا تسفى الله تنبلنا نبت قدس تقدسان مالتي هاليلويا أبزنتين نريزلونا እግዚአብሔር አቡነ አብርሃም ነተአቀዲሙ ዘሐቦ ተስፋ በመሐላ ከምዘጽና አሉን ተስፉን ተስፋኡ ከምዝፈጸመሉ ኢና ንሪዘልና እቲ ተዛሪቡ ዝፍጽም አምላክ ነአናውን እቲ ዘአተወና ተስፋ ክፍጽመና ከምዝኾነና ኣብዚ ንሪዘልና አሜን ዶ ተስፋታት እግዚአብሔር ደውይን ትብሉ ሰባት ኣለኹም ዶ زمانات تصير تبلو زلهم الله حلم رئيكم حلمكم كساحج زي تفتحه مبزحتنا بفلا أقل تزخونا أنا عاي حويس كمالتي እግዚአብሔር በቃ ክስኮሙ ዘይክል አብለ ለይትን ቢት ተዛሪቡ እግዚአብሔር ሲ እዝነትን ባዓኻ ገብርኤሉስ ተዛሪቡኒ አይነው ግዚኡ ቀሪቡ ኸምዘሎ ግን ታብለኩም ኢለ በቃ ተስፋ እግዚአብሔር ሐሳብ በቃ ትህል አመሐላላሉ አምጽባይ መሐላላሉ መሐላላሉ ምድካማሉ ግን ሆልድ ኦን አሜን ተጸበዩ እግዚአብሔር ብርግጽ ክመጽ ዝደንጎ የተመሰለ ክመጽ እግዚአብሔር ስም ይባረክ ተስፋታት ክፍጽሞ ሆመጽ አሜን ንምንታይ ይድንጎ ያለው ሱጥራ ይዝፈልጥ ስለዚህ ዝቃል እዚ ሎም ነንብቦ ዘለና ቃል እንታይ ካብ ዝቃል እዚ ንመሃር እንደሕር ኢልና ከምቲ እግዚአብሔር አቦ ነብርሃም ድሕሪ 25 ዓመት እትዛዓተወሉ ተስፋ ንይስሐቅ ሂቡ ከምዝባረኾ ከምዝፈጸመሉ ነትናትና ተስፋ እትዝሃበና ተስፋውን ከምዝፍጽሞ ፈሊጥና ከምቲ አብርሃም بتعجستن بأمنتن بتعجستن نعملاق تتصبيو نتا تسفو زورسه نحناون بأمنت بتعجستن نعملاق نتصبيو آمين كومو مسنقبر اتي تسفاتاتنا كنورسوينا مالتي اتن أملاق كحسولا زي كالو كلتا زي لوات انا قرات انتايا من دحر إلنا تسفاتاتون كيدانون ويدما محلوني زابيري مسكن أملاقنا نتزحابو تسفا زفتسن كيدانو فتصيمو زيت ألم أملاخي أبزي نزي كريئنا دلي زلو كبرنا نقويتا يخون نساد ما اتي زحابنا تسفان اتي زعاتولنا كيدان نساتن كملحق نفسي دلدلاتن تنوعاتن آمين يسوس كريستوس already أقدمو نسو نابت قدسان آتيلنا سلازلو نحناون مسو مئتاو كوينونا لو أبتهلاونة እግዚአብሔር already access رخيبنا لنا እግዚአብሔር يمسكن ويتا بنجر كله يباركم ጸጉ يبزحالكم نايلوم مصنعتنا أبزيع دوكبله داوكم على الأمور ጸلينا نودينا